ክቡራት ተዓዘብቲ፣ ከመይ ቀኒኹም? መደብ ሳይዳ ንጅምር ኣለና። ናይ ሎሚ መደብ ሳይዳ እነተኩሮ ትሕዝቶ ብዛዕባ እዘን ኣብ ከተማ ኣስመራ ኣብ ጽሬት ተዋፊረን ዘለዋ ደቂ ኣንስትዮ እዩ። ብብዝሒ እንተ ደኣ ርኢና፣ 900 ኣቢለን ይኾና። ካብ ሸሞንተ ነቑጣታት ከኣ ይብገሳ። ገለ ወጋሕታ ተሲኤን ሰዓት 3 ስራሕ ዝጅምራ እየን። ረእይዎ እሞ ክሳብ ክንደይ ከቢድ ምዃኑ። ሰዓት 6 ዝጅምራ ከኣ ኣለዋ። ሰዓት 6 ክጅምራ ሰዓት ክንደይ ይብገሳ ኣለዋ ክንግምቶ ኣየጸግምን እዩ። ካብ ዝተፈላለየ ኩርናዓት እየን ከኣ፣ ካብ ማእከል ኣስመራ ጥራሕ ኣይኮናን። ክጅምራ ከለዋ ጎደናታት ይኹን ከተማ ኣስመራ ከመይ ይጸንሐን? ህዝቢ ከተርኡ እንታይ ክኸውን ኣለዎ? ሕብረተሰብ እንታይ ክተሓጋገዘን ኣለዎ? ኩሉ እቲ ጽዕነት ኣብ ነብሰን ጥራሕ ከይከውን መታን ከይግድዓ እንታይ ኢና ክንሕግዘን እንኽእል? እዚ ከነዕልል ኢና። ኣብ ቅድመይ ምሳይ ዘለዋ ወይዘሮ ጽገ ሓድሽ፣ እንቋዕ ደሓን መጻኺ። ወይዘሮ ኑርያ ዓሊ ይበሃላ። እዚኣተን ብሓላፍነት ደረጃ እውን ይሰርሓ እየን። ኩለን መጽየን ዘለዋ እሳተን ብምልአን ኣይኮናን። ንዓኣተን ወኪለን ገለ 40 ዝኾና ዓዲምና ኣለና። ካብኣተን እውን ብሓላፍነት ዝሰርሓ ኣለዋ። ምስኣተን እናተተኻኻእና ክንቅጽሎ ኢና እዚ ዕላል። መጀመርያ ወይዘሮ ጽገ ብዛዕባኺ ከዕልል፣ ምስ ኩለን እኳ ተመክሮአን ከዕልል ዘይክእል እንተኾንኩ፣ ክንደይ ዓመት ሰሪሕኪ ኣለኺ? ክንደይከ ኣብ ሓላፍነት ሰሪሕክሉ ኣለኺ? ኣነ 12 ገይረ ኣለኹ። 12 ክገብር ከለኹ እቲ 8 ዓመት ብሓላፍነት፣ እቲ ካልእ ሰዓታት ኣነ ኣብ ናይ ጽሬት እየ ነይረ። ኣብ ናይ ጽሬት ክኸውን ከለኹ ካብኡ ሪኦም ኣብ ናይ ሓላፍነት ቦታ ስለ ዝኣተኹ ኣብኡ ኸኣ ስጋዕ ሕጂ ሰዓታት ኣብኡ እሰርሕ ኣለኹ። ሕራይ፣ ከመይ ረኺብክዮ እሞ እቲ ስራሕ? ከመይ ትሰርሕዮ? ድሕሪኡ ኸ ናብራኺ ኸ ከመይ ተካይዲ? ናብራ እሞ ዋላ ሓንቲ፣ እቲ ናብራ ክካየድ ዝከኣል ክካየድ እንድዩ፣ ግን ክካየድ ከሎ ኸኣ እኹል መነባብሮ ስለ ዘይብልና፣ ምች ብዓቕሙ ይካየድ። ብዓቕሙ እዩ ዝካየድ። እወ፣ እቲ ስራሕ ከ ከመይ ረኺብክዮ? ስራሕ እዚ 12 ዓመታትሲ ከመይ ትግምግምዮ? ስራሕ ጽቡቕ እንድዩ። ስራሕ ዋላ ልዕሊኡ እውን እንተትውሰኽ ስራሕ ኣይትጸልኦን ኢኻ። ስራሕ ጽቡቕ እዩ፣ ክብረት እዩ። ክብሪ ኣለዎ። ስራሕ ውዒልካ ትመጽእ። ዋላ ሓንቲ ብስራሕ ደጸግመና የብልና። ሓደ መዓልቲ ከማን ከፊኡና ኣይፈልጥን እዩ ብዛዕባ ስራሕ። እንተኾነ ግን ንሕና ዝኸፍኣና ክንሰርሕ እንከለና እቲ ሰብ በፍልጦ ድዩ ብዘየፍልጦ፣ እቲ ሰብ ሕጂ ንምሳሌ እቲ ንሕና ንበጽሖ ቦታ ክነግረኪ። እቲ ንሕና ንበጽሖ ቦታ ብትራስ ከለ ንሚዛን፣ ካብ ሚዛን ንብያሳ ሚካኤለ መስጊድ፣ መስጊድ ኣብቲ ገበላ ኣለዉ ድሓድሩ። ኣብኡ ክሓድሩ ከለዉ ዋላ ሽንቶም ዋላ ኩሉ ነገር ኣብኡ እዮም። እዚ ሕጂ ብባርሽሻይ ምጺ፣ ብባርሽሻይ ብምሉኡ ኩሉ እዚ ናይ ሽጋራ ኮፍ ኢሎም ኣብኡ ረማዕ ኢሎም ምስ ኣጽረናዮም ኩሎም ሰሰትዮም ኣብኡ ብምሉኡ ክትርእዮ ከለኺ ሰብ ድሓሊፍዎ እዩ ክትብል ምስ ረፈደ። ስራሕኺ ከማን ሰሪሕክዮ ጽቡቕ ውጽኢት ኣይትረኽብሉን ኢኺ፣ ኣይትርእዮን ኢኺ። እንዳ ጋዝ ኣለዉ ሕጂ ብባር መኣዛ ኣቢልኪ ምስ ከድኪ እንዳ ጋዝ ኣሎ። እንዳ ጋዝ ከኣ ቆራዕራዕ ድዩ ታኒካ ድዩ ኩሉ ካብ ገዝኦም ኣምጺአን ሪጋ ገብርኦ። እቲ ተገልጊለን ከኣ ኣብኡ ደርብየንኦ ከዳ። ኪዲ ሕለፊ፣ ብኡ ኣቢልኪ ኪዲ ንንየው። ንፍቸራቦሮ ኪዲ። ፍቸራቦሮ ደውጽእ ኣስካል ኣሎ። ንተኽሊ ዝኸውን ዝግብኦ። ስቕ ኢሉ ሃጓፋት ቦታ ኣብኡ ኣሎ። ኣብኡ ዘሎ ጓሓፋት ካብ ትካላት እንዳምጽኡ ኣብቲ ጎዳጉዲ ዝገብርዎ። ብኡ ጌርኪ ኪዲ፣ ኣነ ዝበጽሖ እየ ዝዛረበኪ ዘለኹ። እቲ ንሕና ንበጽሖ። ማእከል ከተማ ንበጽሖ ቦታ እየ ዝዛረበኪ ዘለኹ። ኪዲ ከኣ ንክሪስታል ከኣ ኪዲ። ብኡ ንመንሽሙ ደውፀአ ንሓማሴን ሆቴል ኣስካላ ኣሎ። ስካላ ሃጓፋት ንዓና ዝኸፍኣና። ኣብኡታት ዘይተኣደነ ጓሓፍ ይጓሓፍ። ሕጂ ንተኽሊ ኮይኑ ብተኽሊ ከይእለ፣ ብኣለይቲ ገይሩ ከይእለ፣ ስቕ ኢሉ ሃጓፍ ቦታ ንተኽሊ ተባሃለ፣ ኣብ ተኽሊ ኣብ ጥቕሚ ዘይወዓለ። እዚታት ኩሉ እዚ የጋጥመና። ካልኣት እውን ኣብዚ እንዳ እዚ ገረባት ጽርግያ ሽባኻታት ኣሎ። ኣብ ሽባኻ ደይሸይን፣ ኣብ ሽባኻ ደይጉሕፍ፣ ካብ ገዛ ትካላት ወልዊሎም ኣብኡ ደፍእዎ። ንሕና ከ ብኢድና ጻሕቲርና ከኣ ንኹስትር። እቲ ትካላት ከ ብሓቂ ንሕና ከምኡ ከም ንገብሮ ከ ይፈልጥ ድዩ? ኩሉ እቲ ህዝቢ ሽቓቕ ከለዎ ድዩ ገዝኡ? ፋኛትራ ከለዎ ድዩ? ኣብ ፋኛትራ ደይትሸኑ፣ ኣብ ፋኛትራ ከም ዘይትገብሩ፣ እሞ ክንሓምም ዲና? እሞ ከምኡ ድብሉና ሰባት እውን ኣለዉ። ምጽእ እውን፣ መንሽሙ እውን ምጽእ፣ ሞኖበልዮ እውን ምጽእ። ሞኖበልዮም ከምኡ ዝኸፍአ ከዓ ትረኽቢ ከዓ። ኣብ ተራሶ ኣሎ በዚ እንዳ ሽጋራ ሞኖበልዮ ኣለዋ። ሽጋራ እንዳ ህዝቢ እዩ። በታ እንዳ ሽጋራ ካብ ገዘአን ደርብየን ኣብ ጽርግያ ረፍ ኢሉ ጸንሓና። ንሳተን እኮ ጓሓፍ ዘለወን እውን ኣይመስለንን። ብኡ እየን ዝድርብይኦ። ስክፍታና ንሱ እዩ። ስራሕ ኣይኮነን ንዓና ስክፍታና። እቲ ህዝብስ በፍልጦ ድዩ ከምኡ ዝገብሮ ዘሎ? ብዘየፍልጦ። ምጽእ እውን ከተማ፣ ማእከል ከተማ መርካቶ እውን ምጽእ። መርካቶ ከዓ ኩሉ ዝሰርሕዎን ዝሸጥዎን ኩሉ ብምሉኡ ናበይ ድርብዮ? ኣብ ኣፍ ደገ እዮም ደርብዮማ ዓጽዮመን ገዝኦም ኸዱ። ግዳያት መን? ንሕና። ግዳያት ንሕና ኢና። ንግሆ መጺእኺ ተተዛሪብክየን፣ ምናልባት ከማን ተፈሊጥክየን ተተዛሪብክየን፣ ካብቲ ውሽጢ መርካቶአን ኣይወጻልክን እየን ንዓኺ። ኣይወጻን እየን። ኣስቅጥ ኣብላ ከምዛ ደይገበራ። ንሕና ብሓቂ ብሰብ ንደክም፣ ብገሊኡ ብሰብ ንሕጎስ፣ ብገሊኡ ከዓ ንጉሂ። እወ፣ ብጣዕሚ ኢና ንጉሂ ብገለገሊኡ ማለት እየ። በፍልጦ እየ ንሰርሖ፣ ብዘየፍልጦ እስ ንሕና የሸግረና። በዚ ማታኣ ከዓ ኣለኪ። ብኡ ደቂ ኣንስትዮ ለይቲ ብምሉኡ ኣብኡ ምልእቲ ለይቲ ይሓድራ፣ ሽንተን ደሎ ዋላ እንታይ መኽብደኪ፣ ምሉእ ለይቲ ስጋዕ ሰዓት 6 ድየን ዝቆጻጸረኒ እንታይ ኣሎ ከማን ኣሎ ድየ የለን ከማን ኣይትፈልጥየን ኣብኡ ዝሓድራ ኣለዋ። ሕጂ ግን ኣብቲ ጽገረዳ ሆቴል በታ ትሕቲ ኣለዉ በላሶ ተጋደልቲ እዮም ከማን ሪኦም ተዓዚቦም ኩነታትና ኩሉ ካብኡ ከም ድእለያ ገይሮምልና ይተሓባበሩና። ከምኡ ዝተሓባበሩና ኣለዉ፣ የሐጉሱና። እቲ ገለገሊኡ ከዓ ከም ዘይናቶም ከም ዘይምልከቶም ሪኦም ጓሓፍ ካብ ገዝኦም ኣውፂኦም ኣብኡ ደርብዮሞ ዝኸዱ ኣለዉ። ምድርባይ ጥራይ እውን ኣይኮኑን፣ ንሰብ ዓረብያ ይህብዎም ጓሓፍልና ኢሎም። ሰብ ዓረብያ ከ ናበይ እሞ ከዱ? ሓንቲ ስጉምቲ ከይከዱ ሰልዶም በሊዖም ከዓ ደርብዮሞ ከዱ። እቶም ሰብ ገዛ ኸ ንመን ሂቦም ኣለዉ? እቲ ጓሓፍ ኣብ ግቡእ መዓላ ደይብፅሕዎ ንሳቶም። ንሕና ስክፍታታት ብዙሕ ኣለና። ብእንዳ ሽጉርቲ ከዓ ብመንሽሙ ብቁፅሪ መንሽሙ ከዓ ደሓን ኣሎ ብ13 ጠጠው ትብለሉ ኣደሊስ ብኡ ከዓ ኺዲ ሽጉርቲ ብምሉኡ ብዘንቢል ምስ መልአ ዋላ ሽጉርቶም ዋላ ኩሉ ዋላ ጉዕ ኩሉ መምዮም ብሰፍኢ በቂፀንቲ ፃዕዳ ሽጉርተን ኣብኡ ገዲፎም ምኸድ ፊል እናለ ፈቐዶ ከተማ ኸይድ። እዚ መን ዋንኡ? ዋንኡ ዋላ ሓደ ኣይፍለጥን እዩ። ንሕና ግን ንግሆ ኣብ ዘበለ የብል ንሕና ባዕልና ግዳያት ስለ ዝኾንና ንኹስትሮ ንፀርጎ ንደቂቕ እንደይፀንሕ መሊስካ ከማን እንደገና ከዓኒ ካልእ እውን ኣሎ። ጓሓፈን ኣብ ኣፍ ደገ ናይ መርካቶ ከዓ ኣብቲ ናይ ጓሓፍ ጠጠው ትብለሉ መኪና ከዓ ኣብኡ ምፅአን ድድርብዮ ኣለዋ ብዘይ ሓላፍነት። ንሕና ኣነ ብጣዕሚ ከተማ ኣስመራ ብጣዕሚ ተሰክፈኒ ከማን ብጣዕሚ ተሰክፈኒ። እቲ ቀደም ዝነበረቶን ሕጂ ዘላቶን ብጣዕሚ እያ ተሰክፈኒ። ህዝቢ ሓላፍነቱ ይርስዕ ኣሎ። ካብ ገዛና ጥራይ ይፅኣልና ጓሓፍ ብቆርበት ብድመተት ኣንጭዋ ድመተት ድሙ ኣብ ገዛአን ክናበይ ኣፀኒሐን ባኮ ገረን ኣብ ኣፍ ደገ ድርብያ። ከልቢ ከምኡ። እዘን ናይ ዓረብ ኣኻልብ ኣለዋ። የዛውርወን ንደገ የውፅወን ንግሆ ለይቲ ኣብኡ ይሓርኣ። እቲ ሓርኢ ደኣ መን ደኣ ይሰዶ? ደገ እንድሕር ናይ ደገ ምዝዋር ፈሊጦም ናይ ዓረብ ኣብ ደገ እትሓርአስ ብፌስታል እዮም ዘልዕዎ ኣብ ደገ ድበሃል ብወረ። ንሕናስ እኮ ኣይከድናዮን። ተኸይዶም ደኣ ከምኡ ዘይገብርዎ። ሽንቶም ሓርቖም ኣብኡ ራጊፈናሎም ንገዝአን ኣትዋ እተን ኣኻልብ። ንሕና ብጣዕሚ ስክፍታና ብዙሕ እዩ። ንሕና ንባዕልና ከማን ስራሕ እንጀራ ስለ ዝኾነና ስራሕ ተዘይፀላእናዮ ብተግባሩ ንፀልኦ ኣለና። ሕጂ ብጣዕሚ ኢና ንፀልኦ ብስራሕ መገዲ ማለት እዩ። ኪደ ከዓ እንዳ ማርያም ለመንቲ ኣለዋ በዛ ሓዲረን ደድለየን ሓዲረን ሜሰን ብኡ ዝሓደራ ገዲፈን በቲ ፀሓይ መፅለዊ እየን ዝኸዳ እውን ኣለዋ። ብዙሓት እየን፣ ንኣሽቱ እየን፣ ኩሉ ዘለወን እየን። ሰብ ከዓ ስኢነን ዘይኮነ ኣነ ስኢነን ኣይብለኒ፣ ኣነ እየ ስእንቲ። እንተኾይነን ዝስእና እሞ ዘይተኣደነ ክዳውንቲ ምፃለን፣ ዘይተኣደነ ብልዒ ምፃለን፣ እቲ ክዳውንቲ ኣምፂአን ደድልየን ተኸዲነን ደድልየን ይጉሕፍኦ ምስ ሓርኡ። ካልኣይ ነገር ከዓኒ እቲ ፅቡቅ ከዓ ድገዝኡ እውን ኣለዎ። ንግሆ መፁ ብዓረብያ ገይሮም ብሽግለታ ገይሮም ነቲ ጥዑይ ክዳውንቲ ከዓ ድገዝኡለን ኣለዉ። ኮረሻ ድገዝኡለን ኣለዉ። ህፃውንቲ ድወለደኦም ኣለዋ ንመርካቶ ሰደኦም ኮሚደረ ዝሃብወን ኣራንሺ ዝሃብወን ኩሉ ዝሃብወን ብዝተፈላለየ መገዲ መፅአን ነቲ ኣራንሺ እንድዕለን ዝገብርኦ ነቲ ሽጉርቲ ነቲ ድንሽ እውን ክሸጥዎ ዝረኣኽዎም ኣሎ ኣነ። ታች ኣብኡ ርከባ፣ ሞባይል ኣብኡ ርከባ፣ ንሕና ደይሓዝናዮ ነገር ኩሉ ይርከብ ኣብኡ ይቋነና። ትርእየን መይሰን እንደገና ናይ እኽለን ደሃይ ዓደን ክገብራ እንታይ ደሃይ ዓዲ ዶ ገዛ ሰሪሕና ገዛ ገምጢልና መፂና ክብላ ክትረኽብየን። እዚአን ኣነ ስኡናት ኣይብለኒ። ንከተማ ከበላሽዋ ኮነ ኢለን ድመፃ እየን። ንምንታይ ይበላሾ ኣሎ ዝበልክወን ኣለዋ። መኾስተር ስኢንና ኢና ንንኣሽቱ እንክነበላ መኾስተር ኢለ ክልተ መኾስተር ሂበየን። ድሕሪ ሰሙን ከይደ መኾስተርሲ ሂበክን ንዕነስ ከተሰኣቲ መኾስተርሲ ሂበክን እንታይ ከገበርኩን ኣተልክወን እቲ ሓደ ጠፊእና እቲ ሓደ ካ ንህልኪ በሉ ኣምፃለይ በላ ኪዳ ውሰድኦ ቦታክን። እስኻትክን ክትኩስትራ ክተፅርያ እንደይኮንክን ከተማ ክተበላሽዋ ክንመፂኽን ኪዲ ኪዲ ኮስትሪ። እወ ንኣሽቱ ኣለዉ ኩሉ ኣለዉ ማለት የሰክፈካ ከማን እንታይነቶም ከማን ኣይፍለጥና ኣብኡ ድሓድሩ ብባድላ ተኸደኑ ንግሆ ትሪኦ ሰዓት 4 ንሕና ስለ ዘለና ክትስኡ ከለዉ ካብኣተን፣ እንታይ እዮም እዚኦም ኣበዮም ሓዲሮም? እቲ ኣብ ጽቡቕ ገዛ ኣነ ሓዲረ ከማን ከምኦም ኣይጸበቅኩን፣ ከምኦም ኣይተኸደንኩን። ኣነ ለማኒት መሲለ ጎዪ፣ ንሳቶም ከኣ ባድለኦም ገርማ ኣብኡ ሓዲሮም፣ ታቸም ደሎ ገሊኦም ደሎ ተሸኻኺሞም ክኸዱ ትርእዮም ኣብኡ ምስኣተን። ክቑነና፣ ቡን ክሰትያ፣ ኣብዚኣ ኣጉዳ፣ ኣብዚኣ ኣጉዳ። ኣብኡ ምስተን ለማኖ ዝሓደሩ? እወ። እዋ፣ ለማኖ ድየን ንሳተን? እሳቶምስ መሕብኢ ጥቀምሉ ኣለዉ ማለት ድዩ? ኩሉ፣ ኩሉ ኣሎ። መሕብኢ ኣሎ። እወ፣ ንኣሽቱ እዮም። ኩሉ ኣሎ። ኣብኡ ሓድሩ። ቡን ኣብዚ፣ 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 ኣብ 10 ቦታ ሓዊ ኣጒደን እየን ዝሰትያ ንግሆ። ብኡ ተትርእየን። ሰብ ከይረኣየን ተሪፉ፣ ከተማ ኣስመራ ትበኺላ፣ ትሓዝንላ። ሽንቲ ወረረረረረ እንዳ ማርያም ብምሉእ ኩሉ ነቒጹ፣ ኣብቲ ነቒጹ፣ ኣብቲ ነቒጹ፣ ኣብቲ ነቒጹ ትርእዮ። ተኾስቲሩ እዩ። እቲ ሽንቲ ግን ናበይ ይኸይድ? ኣብኡ ኣብቲ ሽባኻ ንኽብሪ ክሕብእወን። እቲ ቤተ ክርስቲያን ወይ እቲ መስጊድ ከይሓልዩን ድዮም ጓለይ? ኣይዓጠኒ እሱ። ንዐአን ኣይንታየኒ። ሕራይ በሊ እስከ ምስ ኑርያ ኸዓ ከነዕልል። ኑርያ ዓሊ፣ እስኪ ተመክሮኺ ከነዕልል። ክንደይ ዓመት ሰሪሕክሉ ኣለኺ? ኣብ ሓላፍነትከ ክንደይ ጌርኪ ኣለኺ? እዚ ሕጂ ኣብዚ ብምምጻእና ብጣዕሚ እንዳመስገንና ኢና ማልና፣ ብዝያዳ ንዓኺ ማለት እዩ፣ ኩልኹም እንዳ ዜና እዚ ክንትንትን ምምጻእና ማለት እዩ። ሕጂ ኣነ ኣብዚ ስራሕ እዚ 10 ዓመት ገይረ ኣለኹ። ነዚ ናይ ሓላፍነት እኳ ሓላፍነት የብለይን፣ ምስ ወይዘሮ ኤልሳ እየ ዝሰርሕ፣ ሓላፊትና ኣላ ብዝያዳ ኣብዚ፣ ንዓኣ ንክተሓጋገዝ እየ ሕጂ ኣብዚ ቁሩብ ግዜ ምስኣ ዝሰርሕ ዘለኹ እምበር ሓላፍነት ዝሃበኒ ሰብ የብለይን። ንዓኣ ንክተሓጋገዝ ግን ተሓጋጋዚት ናይ ናይ ኤልሳ፣ ወይዘሮ ኤልሳ እየ፣ እወ። ሕጂ ኣነ ክብለኪ ከለኹ ካብ ሰዓት 6 ተበጊስና ንሕና ቀጽሪ ማለት እዩ። 6 ወጺና ኣብዚ ናይ ባጽዕ ከባቢ ዘሎ ናይ እንዳ ኣውቶቡስ ጀሚርና ብምሉኡ ስጋብ ፍርቂ ናይ በዓል ጽገ ዘሎ ስጋብ ናይ ማርካቶ ዘሎ ከባቢ እውን ንበጽሕ ማለት ኢና ንሕና ካብኡ ማለት እዩ። በዚ ኸኣ ስጋብ ጣባ ንበጽሕ ምስ ኩለን ኢና ንራኸብ። በዚ ኸኣ ምስ ኣኽርያ ኸኣ ስጋብ መደበር ንበጽሕ ምስ ኩሉ ንቑጣታት ንራኸብ ማለት እዩ። ኣብ ማእከል ኣለና ንሕና ማለት እዩ። ንቑጣ ኣባሻውል እቲ ዝኸፍአ ቦታ ኸኣ ናህና እዩ። ካብ ሸውዓተ ነቑጣ ዝኸፍአ ናህና። ስለምንታይ ተበልክኒ፣ ህዝቢ ዘገልግለሉ ቦታ እዩ። ሸቐጥ ዝውዕሎ ቦታ እዩ። ብጅምላ ዝሸጦ፣ መካይን ዝጸዓንኦ፣ ዝወርድኦ፣ ዝራገፍኦ፣ ኣብ ጎደና ዝሸጡ ኣባና እዩ። እንዳ ኣውቶቡስ ብምሉኡ ናይ ከተማ ኮና ኣውቶቡስ ወፍራ፣ እዘን ናይ ከተማታት ወላ ናይ ዓድታት ዝኸዳ ኩሉ ናባና እዩ ደሎ ማለት እዩ። ሕጂ ብዝያዳ እቲ ስራሕ ከቢድ እዩ። ምስኡ ተወሳኺ ከዓኒ እንታይ ኣለና ንሕና፣ ወላ ስራሕ ውዒልካ ኣብዚ ከማን ኣለዋ ብዝያዳ እዚ ናይ ሽጉርቲ ላኻ መሸፈኒ ርኢኺ ኣለኺ፣ ናይ ሽጉርቲ ላኻታት ብምሉኡ ኣብቲ ጽርግያ ጎደና ድርብይዎ። ባዕለን ከመይ ከማን ከም ዘመዓራርዮ ፈልጠ ኣይክእልን። ዓረብያ መሊአን ምስቲ ጓሓፈን እየን ኣመዓራርየን ከምዚ ገይረን ኣኽቢቦን እየን ድመጻ። ካብቲ ዓረብያስ ወጺኡ ክትርእዮ በቃ ብጣዕሚ እዩ ዝገርመካ። ከመይ ገይረን ከማን ከም ዘሳጣጥምኦ ሳተን ማለት እየ። ከዳ ክጉሕፋ ከሎ ማለት ሕጂ ኣብ ባጎኒ ኣላትና ንሕና ኣብ ዕዳጋ ሓራጅ ብፍሉይ ተገበረትና ማለት እዩ። ምኽንያቱ ተኣፋፊ ሕማቕ ቦታ እዩ ተባሂሉ ባጎኒ ትመጽእ ንግሆ ሰዓት 7 ትራገፍ 11 ኣብቲ ዝወዳእናሉ ፋሩስ ትለዓል ማለት እዩ እታ ባጎኒ። ሕጂ ኣብኣ ሽግር ግን ሓንቲ እንታይ ኣላትና፣ እቲ ህዝቢ እታ ባጎኒ ምስ ተለዓለ ኣብኡ ጉሕፎ እቲ ጓሓፍ። ኣብኡ ጸንሓኪ ንግሆ። ንግሆ ኸኣ ክለዓል ስለ ዘለዎ ግድን ነልዕሎ ኸኣ። የልዕሎ። ብጉጅለ ከይደን ድየን ብ15 ድዩ ብ16 ሰብ ከኣኒ ትሰድየን፣ ንዓ ኣልዒለን፣ ንዓ ከየልዓለት ቦታኣ ትኸይድ ሰብ የላን። ግድን ክለዓል ኣለዎ። ነዚ ኣልዒልካ በቦታኻ ክትከይድ ከለኻ ከኣኒ መሸማዕ ድዩ ጓሓፍ መሊኡ ዝጸንሐን፣ ድሙ ትጽንሓየን፣ ከልቢ ትጽንሓየን፣ ኣንጭዋ ትጽንሓየን፣ እዚ ኸኣ ግድን ክለዓል ኣለዎ። ክኹስተር ኣለዎ። ሕጂ እቲ ከቢድ ጸገም ግን ነዚ እንዳኾስተርካ ከለኻ በዚ ጽሬንኦ እንዳሃለዋ በዚ ሸቃጢት ሽጉርቲ ይነግፍዎ። ስለምንታይ ደኣ ከም ዝተበልካዮም ስራሕክን እዩ። እቲ ህዝቢ ቁሩብ ሓላፍነት ደይስከም ህዝቢ ኣለና። ስራሕክን ይግበሮ እብሉኻ። ተገዲደን ተመሊሰን ኮስቲረንኦ ኸዓ እንደገና ከዳ። ብጣዕሚ እቲ ህዝብስ ምትሕባር ኣቢና እዩ። ሓደ ካልኣይ ከዓ መሊስካ ከዓኒ ትካላት ሕጂ ሸሞንተ ሸሞንተን ፈረቓን ገሊኦም ዝኸፍቱ። ንሳተን ኮስቲረን ኣጽርየን ምስ ሓለፋ ካብ ትካሎም ኣውጺኦም ኮስቲሮም ኣብኣ ደርብይወን። ስለምንታይ ተበልካዮም ኣበይ ደኣ ክንገብሮ ብሉኻ። መቐመጢ ግበሩ። ቻሲኒ ድዩ ገለ ዝኾነ ነገር ንብረት ጌርኩም፣ ወላ ከም ሰብሲ ሰብ ዓረብያ ኣለዉ፣ ወላ ከማን፣ ወላ ንዓና ትቡና። ካልእ ትረፍ ኣባና ኣብ ዓረብያና ትጉልብጥዎ። ኩስትር ጸኒሕካ ካብ ምርሳሕ። እታ ከተማሲ ጸርያ ክትሪኣ ኢኻ ንዓኻ ጽቡቕ። ኣጽሪኻ ክትኩስራ ክትሓልፋ ከለኻ መጀመርታ ትሪኣ እንኳን በበይና እያ። ኣጽሪኻ ክትሓልፍ ከለኻ ግን ባህ እያ ትብለካ፣ ደስ እያ ትብለካ። ስለምንታይ ግን ብድሕሪና ከም ትብሎም ከለኻ ግን ብዙሕ ክስታይ እዩ። በንጻሩ ከዓ ኣለዉ ከዓ ሓልዮት ዘለዎም። በንጻሩ ከዓ ኩሎም ኣይኮነን፣ ሓልዮት ዝስምዖም ከዓ ኣለዉ። እዋይ ተሸጊርክን ሕማቕ ኣለኽን፣ ንምንታይ ከም ዝኸውን ንምንታይ ኢሎም ከዓ ብጣዕሚ ብኣና ድሓልዩ ከዓ ኣለዉ፣ ይሰኣኑን እዮም። ኩሉ ተዘይኮነ ማለት እዩ፣ ክነማርር ኣይንኩሉ ይንኽእልን ኢና። እንታይ ይገብሩ እሞ ሓልዮት ከርእዩ ተደኣ ኮይኖም ሲ እሳቶም ከም ኣብነት እንታይ ክገብሩ ትርእዮም? ሕጂ ንኣብነት ገለ ገለ ትርእዮም ከለኺ ሶፍቲ ፊጢሮምላ ደይ ድርብይዋ ኣለዉ። ይጽበዩኻ ምሽ ኣብታ ዓረብያኻ ድርብይዋ። እዚ ሕጂ ንባዕሉ ሓልዮት እዩ። ስለምንታይ ኮስርክያ ስለ ዝሓለፍኪ ወይ ከዓ ትመጽእ ስለ ዝርእዩ ከለዉ ንምንታይ ንድርብየለን? ኣሕዋትና እኒና ኣዴታትና ንድብሉ እውን ኣለዉ፣ ኣይሰኣኑን እዮም። ሕጂ ኩሉ ሓደ ኣይኮነን። ደሓር እቲ ስራሕ እዩ ዝኸብደካ ብጣዕሚ። ትዝብሎም ኩሉ እዩ ሸቃጣይ ኮይኑ። ኩሉ ሸቃጣይ ስለ ዝኾነ ከዓ ተለዓል ገለመ ክትብሎ ይትኽእል ኢኻ፣ ንዓኻ ይምልከተካኒ፣ ንስኻ ክተፅሪ ጥራይ ኢኻ ዘለካ። ወላ እንታይ ባጎኑ ሙሉእ ዘይመልእዎ ንስኻ ክትኩስር ጥራይ ዘለካ። እወ ግን ቅርብ ኢልክን ተዘራርብኦም ዶ? በብተራ ሎሚ ኣነ ጽባሕ እቲ ሓደ ድሕሪኡ እቲ ሓንቲ ኣብ መሸማዕ ጠርኒፎም ኣኪቦም ቁጽር ኣቢሎም ከጽንሑልክን ዝቐለለ ምኾነ። እወ። ከምኡ ግበሩልና ካብ ፈቐድኡ ትድርብይዎ ኢልክን ኣማኺርክንኦም ትፈልጣ ዶ? እወ ድብልኦም ኣለዋ። ሕጂ ገለገለ የተግብርዎ እዮም፣ ገለገለ ግን በፍጹም ክተግብርዎ ኣይክእሉን እዮም። ተመሊሶም መሊሶም ምሳኻ ይቋየቑ፣ ይዛረቡ። እንታይ ክትገብራ ኢኽን ካብኡ ሓሊፍክን ግበሮ እምበር ዝብሉ ኣለዉ፣ ይሰኣኑ እዮም። ገለገለ ከዓ ሓልዮት። ካልእ እዚ ቆርበት ናይ ኣውደ ዓመት፣ ቆርበት ናይ ኣውደ ዓመት ብዝያዳ ተነስኒሱ ይጸንሐካ ፈቐዶ ጎደና። ሓደ ካልኣይ እዛ ሳንጣ ኣላ ናይ ተሰነ ናይ 5 ቅርሺ ጽብቕቲ ሳንጣ ኣብኣ እትዮም ዋላ ትሓስኽ ኣብ ገዝኦም ዝቐነየት ኣውፂኦም እዮም ኣብ ጎደና ድርብይዋ። ጫናዊት ዳሓስኸት ፈለኽለኽ እንዳበለት። እዚ ንመን እዩ ሕጂ? ግዳያት ንሕና ንኾን ኣለና ማለት እዩ። ንስኻ ሕጂ ክተልዕላ ትግደድ ኢኻ፣ ግድን ኢኻ፣ ዋላ ትሓስኽ ዋላ ትጭኖ ክተልዕላ ኣለካ። ንዝኾነ ብዓቢኡ ንዓኻትክን እንድዩ፣ ንዝኾነ ሰብ ንጥዕንኡ ሃሳይ እምበር፣ ቆልዑ ሃሳይ፣ እዋ። ዝፃወቱ፣ እዋ። ብኡ ዝሓልፍ ሰብ። ሕጂ እንታይ ኣሎ ኣማራፂ? እንታይ ይሓይሽ ትብላ እስኪ? ክልቴኽን ጽገን ኑርያን ክሰምዓክን እሞ ድሕሪኡ ኣብ ሓፋሽ ክንከይድ። ብዛዕባ እዛ ቆርበት። እወ፣ ብዛዕባ እዛ ቆርበት ቆርበት። ዝቐለለ እንታይ ክገብርዋ ክእሉ? እወ፣ እቲ ቀደም እኳ ማና ምናልባት ቆርበት ኣይድርበይን እዩ ነይሩ መስለኒ። ኣይድርበን ነይሩ፣ ግን እወ፣ ኣብዚ ግዜ እዚ ትካል ስለ ዝነበረ፣ ዝመፀ ምስ ግዜ ዝመፀ እዩ። ክሳዕ ፍታሕ ዝግበር ይሕሰበሉ ህሉ። ግን ገምጢሎም እንተንቆፅዋ፣ እተን ስድራ ቤታት ገምጢሎም ንፀሓይ ሂቦም እንተ ደኣ ነቒፃ፣ ምስ ነቐፀት ፈኳስ እያ፣ ትደርቕ እያ፣ ኣይትጨኑን እያ። ማኪና ምስ መፀት ከዓ ትጉሕፋ። እዚ ዝሓሸ ዶ ይምኾነን? እስኪ ብወገንክን እንታይ ትብላ? እንታይ ክብለኪ ደሊ ማና? ብነብሱ እቲ ህዝቢ ብነብሱ ከምኡ እንድዒ በጀካ ምድርባይ ከምኡ ዝብል ኣብ ሓንጎሎም የለን። እቲ ምድርባይ ሲ ከምዚ ፋሽን እዩ ተረኺቡ። ቀደም ኣይድርበን እዩ ነይሩ። ሕጂ ቆርበት እኹን ኩሉ ነገር ገዛኻ ኣፅሪኻ ኣብ ኣፍ ደገኻ ክትድርብዮ ከለኻ ሲ እንታይ ደኣ ኮይኑ? ጓሓፍ ደኣኒ ካብ ደገ እኮ ሕማም ሒዝካ ትኣቱ ናብ ገዛኻ። እንተኾነ ግን ከተግብርዎ ኣይክእሉን እዮም። እዚ ብሕልፊ ማእኸል ከተማ ሲ ጓሓፍ ዘለዎ እንተ ኣላ፣ እንዲኻ ኣላ እሞ። መኪና ናይ ካልእ እኮ ኣይትኺዲ። ናይ ካልእ ከሸግሮም ይኽእል። ደሓን እዚ ናይ ካልእ ንቁጣ ደሎ ልክዕ፣ ጓሓፍ ኣብ ሳልስቲ ኣብ ገረ ክትከውን ትኽእል እያ። ማእኸል ከተማ ግን ንግሆ ንግሆ ቀጻሊ ኣላ። ብጎደና ሓርነት ካብ ትራስኬለ ጀሚርኪ ስጋዕ ቢያሳ ስጋዕ ባር ኣሜሪካ ኣላ። እንታይ ኮይኑ ሰብ ዘይጉሕፎ ብየማን ጸጋም ዘሎ? ከምኡ ክጉሕፍ ኣይደልን እዩ ህዝቢ። ትካላት ክጉሕፉ ኣይደልዩን እዮም። ኩሉ ነገር ክጉሕፍዎ ኣይደልዩን እዮም። ናባና ደርብዮሞ እዮም። ተተዛሪብክዮም ብኸምዚ ተትገብርዎ፣ ብኸምዚ ተትገብርዎም፣ ኣብ መሸማዕ ተትገብርዎ፣ እቲ ቆርበት ኣብ ገዛኹም ኣውፂኹም ከምዚ ተትብሉና ትብልዮም። ከምዚ ካልእ ጥቕሚ ዝደለኽሞ ተሓትዮም ዘለኺ ከምኡ እዩ ዝመስሎም። እቲ ሓላፍነቶም ረሲዖሞ እዮም። እቲ ናይ ፅሬት ግዳይ ገይሮምና እዮም። ንሕና ቁሩትለይ ካልእ ካልእ ኣለና ፀገማት፣ በቲ ፀገምና ካልእ ኣብ ካልእ ኣርእስቲ ምስ ኣምፃእኽልና ክነምፅኦ እምበር ንሕና፣ እኹል ኮይኑ ደሞዝና፣ እወ፣ ድሌትና ንፀግበሉ፣ ንሕፀበሉ፣ መሕፀቢ መሳርሒ ኩሉ ንረኽበሉ እንተንኸውን እውን ኣይመጓሃየናን፣ ኣይመጓሃየናን። እቲ ርእስቲ ካብ ተጀመረ ንዓይ ካብ ሃብክኒ ዕድል ማና ኪዳነ ናይ ብሓቂ እየ ደመስግነኪ። ሞራልና ተተንኪፉ እዩ። ጊዛዊ ዝበሃላ ሰራሕተኛ ጊዛዊ እዮም ዝብሉና ንዓና። እ? ኩንትራት፣ ኩንትራት፣ ኩንትራት ኣብ መንግስቲ ንሕና እናሰራሕና ዞባ ማእኸል ኣብ ትሕቲ ዞባ ማእኸል እናሰራሕና ኩንትራት ክብሉና ከ ንዓና ኣይሕዝነክን ድዩ? ንሕና እንታይ ኮይንና ኩንትራት ኮይንና ኣብ ዓድና? ኩንትራት ከሎ ድዩ? እዚ ከማን ደጉየኪ። ንሕና ኣብ ዝሑልን ኣብ ውዑይ እንዳተጠበስናስ ብኸመይ ኢና ኩንትራት ኮይንና? ንሕና ኮሮና፣ ኮሮና፣ ኮሮና ከማን ዘይተወሸብና፣ ኩሉ ካብ ሕማም ተኸላኺሉ ኣብ ገዝኡ ክዕጾ ዘለዎ ክበልዕ፣ ንሕና ግን ግዳይ ኢና ኮይንና ኣብ ደገ። እዚ ክንከውን ከለና ግን ንሕና ሞራል እውን ንደሊ። ንሕና እዘን ኣደ እዚአን እንተደይጽርየንኦ ከተማስ እንታይ ክኸውን? እስከ ሓንቲ መዓልቲ እሞ ተዓል፣ እስከ ብዝኾነ ይኹን እስቲ ሓንቲ መዓልቲ ተውዓል እስከ የዕርፋ ኣንስቲ። 20 ሰነ ኣይነዕርፍ፣ እ? በዓል ናጽነት ኣይነዕርፍ። ልዕሊ ኩሉ በል ደጉሄና 20 ሰነ ክንሰርሕ ከለና። እወ፣ በዓል ናጽነት እኳ ተሓጒስካ ትውዕለሉ። 20 ሰነ ክንሰርሕ ኮልና ይደጉሄና ንሕና። ኣብኡ እንዳሰራሕና እንታይ ኮይኖም ኦቨርታይም ዘይሓስቡልና? ጓሓፍ ዝጉሕፉ ምሳና ኣለዉ። መኪና፣ ኣይታንቲ፣ ኣውቲስታ፣ ናይ ሰንበት ሕሰበሎም፣ ፌስታ ሕሰበሎም፣ ኩሉ ይሕሰበሎም። ንሕና ኣብ ትሕቲኦም ምስኦም ኢና፣ ንሕና ዝሃብናዮም ድዮም ዝወስዱ? እንታይ ኮይኖም ንዓና ዘይህቡና? እንታይ ስለ ዝኾንና ንሕና? እንታይ ኢና ኮይና ኣዴታት ንሕና? ንሕና እኮ ኣደ ጀጋኑ ኢና። ጅግና ንወልድ። ንትክእ፣ ንወራረስ፣ ንወልድ ንሕና። ንሕና ዘይከበርና መን ክኸብር? ንሕና እንታይ ክንከብር ዝግባኣና? መን ትኸብር ደኣ? ኣደ ዘይከበረስ መን እያ ክትከብር? ብዛዕባ እታ ናይ ሽጉርቲ፣ ናይ ገለ ፈቐድዑ ይጉሕፉ ዝበልክንኦም ግን በጃኻትኩም ህዝቢ ኤርትራ ክቡር ባህሊ ኣለዎ። ይተሓባበር፣ ይተሓጋገዝ እዩ። ሓደ ካብቲ ምትሕብባር እዚ እዩ። እዚኣተን እውን ዜጋታት እየን። ሕጂ እቲ ሽጉርቲ ዶ ገለ ዶ ፈቐድኡ ሽጉርቲ ጻዕዳ ቦቂጽክንስ ኣብ ጽርግያ ትጉሕፍኦ ክኹስርኦ ጸኒሐን። ስለዚ እክብ ኣቢልኩም ኣብ መሸማዕ ቆጺርኩም ኣጸግዕ ኣቢልኩምለን እንተ ደኣ ጸኒሕኩም ወይ ኣብ ዓረብየአን ወይ ኣብ መኪና ክሰቕልኦ ዝቐለለ ይኸውን። ስለዚ ኩልና ነዚኣ ኣይንረስዕ። ትፈልጥዎ ትኾኑ ኢኹም፣ ግን ነቶም ዘይፈልጡ ምዝኽኻር ሕማቕ ኣይኮነን። ከምዚ ገይረን ከማርራስ እንድዒ ጽቡቕ ኣይስምዓካን እዩ። ሕራይ ቀጽሊ ኑርያ። ሕጂ ከምዚ ክብሎ ዝጸናሕኩ እንድዩ ማና ናይዞም ለመንቲ ከባቢ እንዳ ማርያም ንሕና ሕጂ እዚ ናይ ብኣፋፊቱ ኢና ዘለና ንሕና ማለት እዩ። ናህና ነቑጣ ንኽስትሮ ማለት እዩ። ክትርእየን ከለኹ ንኣሽቱ እየን እተን ናብኡ ደለዋ ድልምና መምስ ደቀን እየን ድመጻ። ብጣዕሚ ጽፈት ዝበሃል የብለን። ምስኡ መልሓስ ኣለወን። ክትዛረበን ከለኻ በፍጹም ክትቀርበን ከማን ኣገዳሲ ኣይኮነን። ርሒቕካ ጥራይ ክትኩስር እዩ ምስአን ዘገድደካ። ስለምንታይ መልሓሰን ጸርፈን ገለመለ ኣሸገርቲ እየን። ሕጂ እቲ ቦታ ኣጽፊፈን ከኣ ኣይሕዝኦን እየን። ሕጂ ኣብዚ ሳልስቲ ዝኸድናሉ ወፈራታት ነይርና፣ ብኡ ዝኸድኩሉ እዋን ኣብ መሸማዓት ኣኪበንኦ እንታይ እዩ እዚ ክብለን ከለኹ፣ ክሓተን ከለኹ ሕማቕ መልሲ እየን መሊሰናለይ። ኣይምልከተክን እዩ ኢለናኒ። ይምልከተኒ እዩ፣ ኣነ ናይ ጽሬት ስለ ዝኾንኩ ምልከተኒ እምበር ኢለየን። በሊ ንሕና ሶኒ ሶኒ ስለ ትመጸና ጓሓፍ ኣኪብና ኢና ንጉሕፎ ኢለናኒ። ስጋብ ሶኒ ትመጽኸ፣ እዚስ ኣየጥቅዐክን፣ ወላ ንዓኻትክን ምስ ደቅኽን ትቕመጣሉስ ጓሓፍ ኣብ ጥቓኽን ጌርክን ተተርኢስክን ኢኽን ትሓድራ ዘለኽን። ግዲ ይምልከተክን እዩ፣ ዘምጸእኪ ጌርኪ ኪዲ ኢለናኒ። እዚ ሕጂ እንታይ እዩ? ንስኻ ስራሕ ኮይኑካ ተገዲድካ ኢኻ ትኸዶ እምበር፣ ብዙሕ ጸርፊ ትሰምዕ፣ ብዙሕ ግፍዕታት ኢኻ ትሰምዕ። ግን ንስኻ ስራሕካ ክብረት ስለ ዘለዎ፣ ነቲ ስራሕካ ክብረትካ ኣሚንካ ጥራይ ኢኻ ትኸይድ ተገዲድካ። ትሰርሕ ስለ ዘለካ ጥራይ። ስለምንታይ? እንጀራኻ ስለ ዝኾነ ጥራይ እዩ። ልዕሊ ኩሉ ከኣ ኣስመራ ክትጸሪ ማለት እዩ። ንሕና እንተዘይንህሉ ነርናስ ኣስመራስ ኣይምጸረየትን ማለት እዩ። ምስቲ ሸቃጦን ገለን ዝውዕሎ ቦታታት ብምሉኡ ተኣፋፊ ቦታ እዩ ንውዕሎ ዘለና ንሕና። እሱ እንተዘይልዒልናስ እንታይ ምኾነ ነይሩ ኢኻ ትብል። ስለዚ ተማኽርኦም ዶ? ንኣብነት እቶም ነጋዶ ሸቃጦ፣ ንኣብነት ዕዳጋ ሓራጅ ከምዚ ገይሮም ይድርብይዎ፣ ገለ ኢልክን ከምዚ ጌርኩም እንዶ ጽንሑልና እንተበልክንኦምስ እንታይ ይምልሱልክን? ንሕና ኣይኮናን ንብለኺ። ወላ ሓደ ዝኣምነልኪ ተገዲሱ ንሕና እዩ እሞ ወተጋጊና ዝብለኪ ሰብ ኣይትረኽብን ኢኺ። እንታይ ከ ዝሓሸ ኣሎ ትብሊ? እንታይ ተዝገብርዎ ምሓሸ? እወ፣ ሕጂ ንሕና እኳ ኣብዚ ዕዳጋ ሓራጅ ባጎኒ ኣለሃና፣ ኣምጺኦም ኣብኡ እንተዝጉሕፍዎ ንብሎም ኢና። ወላ እዚ ኣብዚ ቦታኹም ጥቓኹም ስለ ዘላ ባጎኒ ኣምጺኹም ኣብኡ ጓሕፉ፣ ካብ ኣብዚ ጎደና ትጉሕፍዎ ንብሎም ኢና። ሕጂ እዚ ባልጃ ምሻጥ ዝኣበዮም ኣብኡ ጉሕፍዎ፣ ክዳውንቲ ምሻጥ ዝኣበዮም ኣብኡ ጉሕፍዎ፣ ጫማታት ምሻጥ ዝኣበዮም ኣብኡ ጉሕፍዎ። ሽዑ ኣበይ ኣብኡ? ኣብቲ ናይ ዕዳጋ ሓራጅ። ኣብቲ ጽርግያ? ኣብቲ ጽርግያ። ኩሉ ባልጃታት ዝኣረገ ዝኣበዮም ኣብኡ እዮም ድርብይዎ፣ ደርዲሮም። መከረኛታት ከኣ ተሰኪመን ኣምጽኦም። ከቢድ እዩ። እዚ ዕዳጋ ሓራጅ ባዕሉ ሕጂ እዚ ጎደናታት ኩሉ ሕጂ ብፖሊስ እዩ ክለዓል ቀንዩ። ማዕለ ፍርጃት ከይተረፋ ኣልዕልኦ። ፖሊስ ተኣፋፊ ስለ ዝኾነ እዚ ንምንታይ ኣብዚ ኮፍ ስጋብ በብቑሩብ ኢና ነእትዎ። ባጎኒ ንዓና እውን ከይትመልአና ንጎደና ስለ ዝመጸት ኢልና እውን ተሓባቢርናዮም በብቑሩብ ዘእተናሉ ግዜ እውን ኣሎ። ዘይጠቅም ንብረት ከሎ ኣብቲ ጎደናታት ኩሉ ተዘርጊሑ ትርእዮ። ሕጂ ክለዓል ኣለዎ ግድን ስለ ተባሃለ ግን ክለዓል ኣለዎ ኢልና በብመዓልቱ ዘልዓልናዮ ጓሓፋት ኣሎ። ባጎኒ ብጥቕኦም ስለ ዘየለ ስረ ዝርሕቆም ድዩ ኣባይ ወይስ? ኣላ፣ ኣብታ ዕዳጋ ሓራጅ እያ ዘላ። ኣብታ ጅራፍየሪ ዕዳጋ ሓራጅ ድሕሪ መስጊድ ኣብኣ ኣላ ቀጻሊ ትመጽእ እያ። ግን በቃ ከምዚ ባህ ይበሎ ድዩ ወላ ይግበርኦ ዝዓይነቱ ድዩ ድዒ ወላ ዘይለመድዎ ድዮም ክጉሕፉ እዩ ትርእዮም እኒኺ ጥራይ ክድርብዩ። ሽዑ ተናቑ ደለዋ በብናተን ሓንቲ ነቑጣ በዚ ሓንቲ ሰበይቲ በዚኣ ጎደና እንድሕር ትኹስር ኮይና ማዕሪኣ ኸዓ በዚኣ ኣላ ሓንቲ ካልኣይታ። ተሓባቢረን ድየን ተሓጋጊዘን ድየን እታ ተወፅዐት ሪኤን ድየን ብፍላይ ኣባና ማለት እዩ። ብፍላይ ኣባና ናይ ብሓቂ ምትሕብባር እዩ ዘለና ኤልሳ ብዘይ መጠን ማና ሓላፊትና ኤልሳ ኪዳን እያ ትበሃል። ኣብዚ እውን ኣላ፣ ትረኽብያ ትኽእሊ ኢኺ። ምትሕባር ዝበሃል ኣሎ፣ ኣብቲ ገዛ ስኒት ኣሎ። ብጣዕሚ ከመይ ድያ ትኣልየና ንዓና ማለት እዩ። ሕጂ እስኻ ነቲ ስራሕ ትብድሆ እምበር ኣይትድሕረሉን ኢኻ። ስለምንታይ? እንዳሰሓቐት እያ ተፋንወካ፣ እንዳሰሓቐት እያ ትቕበለካ። ነዚ ሕጂ እስኻ እንታይ ኢኻ? ገጽ ኣይተርእዮን ኢኻ። ስእልካ ክትሰርሕ፣ ዝጸንሐካ ክትሰርሕ። እንድሕር ኣብ ሓላፊኻ ሕማቕ ገጽ ነገር ተራእዩ ግን፣ ንሳ እውን ሞራልካ ትስበር እዩ። ንሳ ግን ሞራል እያ ትበካ። ከይድካ ከም ትሰርሕ ጥራይ እያ ትገብረካ። ብሜላ እያ ትሕዘካ፣ ደቀይ እንዳበለት ማለት እዩ። ሕጂ ንስኻ ኸኣ እንታይ ኢኻ ትኸውን? ልዕሊ እያ ተዓጻጺፍካ ክትሰርሕ ኣለኒ ኢኻ ትብል። እስከ ሕራይ መን እያ ኢልክያ? ወይዘሮ ኤልሳ። ሕራይ ወይዘሮ ኤልሳ፣ ኣብዚ ወይዘሮ ኑርያ ክትብሎ ዝጸንሐት እንታይ ክትውስኺ ትኽእሊ? እወ ማና፣ ኣምላኽ ምስጋና ኩኖ ከምዚ ዘብጽሓና፣ ርሑስ ሓድሽ ዓመት ከኣ ግበረልና ንኹሎም። ኣሜን፣ ኣሜን፣ ምክልኻል ሰራዊት ጀጋኑ ብምሉኡ ህዝቢ ኤርትራ፣ ንዓኻትኩም ከኣ እንዳ ዜና የቐንየልና። ከምዚ ጌርኪ ምትሕብባርኪ ብጣዕሚ የመስግን እየ ኣነ። ስራሕና ሹቕ እዩ። ሹቕ ክኸውን ከሎ ናይ ባጽዕ እንዳ ኣውቶቡስ ከምዚ ኑርያ ክትብሎ ዝጸንሐት ናባና እዩ። ሹቕ ብምሉኡ ናባና እዩ። እንዳ ዕዳጋ ሽጉርትን ኮሚደረን ናባና እዩ። ብምሉኡ እንዳ ማርያም ጨሚርካ ብምሉኡ ኣነ ልዕሊ 16 ዓመት ኣገልጊለ ማለት እዩ። 11 ዓመት ኣብ ኣኽርያ፣ ዝተረፈ ኸኣ ኣብ ኣባሻውል ኮይነ ከም ሓላፊት መጠን ስጋዕ ሕጂ የገልግል ኣለኹ። እዚ ክኸውን ከሎ ብጣዕሚ ዝተሓባበሩ ኣለውና፣ ዘይተሓባበሩ ከኣ ኣለውና። ህዝብና ኣብ ክልተ እዩ ዝኽፈል፣ ብፍላጥ ይኹን ብዘይፍላጥ። እቶም ዝተሓባበሩ እስከ እንታይ ስለ ዝገብሩ እዮም? እቶም ዝተሓባበሩ ኣብ ባኮ ጓሓፍ የጽንሑለን። ኣፍ ደጊኦም ኮስቲሮም፣ ንሕና ሰዓት 6 ካብ ስራሕ ተዋፊርና፣ ካብ ኣስመራን ከባቢኣን እየን ዝመጻና። ሰዓት 6 ደኣትዋ ናይ ኣስመራ ኣለዋና፣ ሰዓት 7 ደኣትዋ ዓዲ ንፋስ ኣለዋና፣ 7:30 ደኣትዋ ከኣ ድርፎ ኣለዋና። ኣብ ሰለስተ ኢና ንኽፈል። ኣነ ስጋዕ ተን ናይ 7:30 ዘፋኑ፣ ነተን ናይ ሰዓት 6 120 ሰብ ኢና። እዘን 120 ሰብ ቀዳማይ ጉጅለ፣ ካልኣይ ጉጅለ እንዳበልና ስጋዕ ሽዱሽተ ጉጅለ ንፈላለ ኢና። ንምንታይ ከምኡ ጌርክን ትፈላለያ እንድሕር ኢልኪ፣ ነቲ ስራሕ ንኸደድምዕ። ተን ሰዓት 6 ደኣትዋ ቀዳማይ ጉጅለ ንብለን ሕጂ፣ ኣብ ሰሙን፣ ብሰሙን ኢና ንሕና ንሕዞ። ቀዳማይ ጉጅለ፣ ካልኣይ ጉጅለ፣ ሳልሳይ ጉጅለ እንዳልና ካብ ሶኒ ስጋዕ ሰንበት ንሕዞ እቲ መዓልትታት። ቀዳማይ ጉጅለ ቀዲመን ነታ ደሓደረት ባጎኒ ድዩ፣ ነቲ ደሓደረ ጓሓፍ ድዩ፣ ህዝቢ ዝጓሓፈልና ኣብ ዕዳጋ ሓራጅ ደሎ፣ ንዕኡ ነልዕል። ንዕኡ ኣልዒለን ጎደና ኣትዋ። ተን ካልኣይ፣ ሳልሳይ፣ ራብዓይ ጉጅለ ኸኣ ጎጎደነአን ኣትዋ ማለት እዩ። ስጋዕ መዓልተን ዝመጸን። ከምዚ ጌርና ሓጋይ ማለት እዩ። ክረምቲ እንድሕር ኮይኑ ኸኣ ቀዳማይ ጉጅለ ብምሉኡ ፋኛትራታት ማይ ውቕዕ እንድሕር ሓዲሩ፣ ካብ ፋኛትራታት እቲ ብሳንጣ ናይ 5 ቅርሺ ዝጓሓፍ ጓሓፍ ብምሉኡ እሱ ዘቕበብ እንዳበለ ኣብ ፋኛትራታት እዩ ዝጸንሓና። ፋኛትራታት ከይዕጸወና ፋኛትራታት ይጸርጋ ሳተን። ጸሪግና ናበይ ንኸይድ? ንባጎኒ ንኸይድ። ካብ ባጎኒ ንጎደና ንኣቱ። ሸውዓተ ጎደና ኣለና። ሕጂ ነዚ ክገብር ዝኽእል እቲ ህዝቢ እዩ። እተን ሳናጡ ድየን፣ እተን መሸማዕ ድዩ ጓሓፍ ዝመለአ ውሑጅ መጺኡ ኢሉ ናብ ጽርግያ እዩ ዝሰዶ። ሕጂ ሹቕ ስለ ዝኾነ ቦታና ናብ ዘብጽሖ የለን። ኣብ ማይ በላ ይወስዶ ዋላ ናብ ካልእ ኣየጸግዖ። ናበይ ደኣ የጸግዖ? ኣንዳንሳፈፈ ኣምጺኡ ኣብ ፋኛትራታት እዩ ኮፍ ዘብለልና። ንዑ ንጸርግ። ንዑ ጸሪግና ጎደና ንኣቱ። ጎደና ኣቲና ብጣዕሚ ከምዘን ሰራሕተኛታት እዚአን ኣይርከብን እዩ። መሊሸን እንዳ ኣውቶቡስ ናይ ባጽዕ ካብ ከረን ጽዒና መጽያ ሓንቲ ማኪና ወይ ካብ ባጽዕ ጽዒና መጽያ ኩላታ ጓሓፍ ኣብታ እንዳ ኣውቶቡስ እየን ዘራግፍወን። ይኹስትርዎ። ማካይኖም ኮስቲሮም ኣብኣ ገድፉልና። እንታይ ናይ ዓዲ ኣበይቶ ናይ ዓርበ ረቡዕ እንድሕር ኬድና ኸኣ ኣብ ፍታሕ ዝዓለመ ክኸውን ምእንቲ እቲ ዕላልና። እወ። ብዛዕባ እቲ ፋኛቱራ ንኣብነት። እወ። ኣብ ማይ በላ ጸገም ክፈጥር እዩ፣ ንፋኛቱራ እውን ጸገም ይፈጥር እዩ። እወ። ኣብ እንስሳ ኸ እንታይ ጸገም ፈጥር ከኣ ብተደጋጋሚ ይንገር ኣሎ። ብዛዕባ ፌስታል ዘይተጎስጎሰ ነገር እኮ የለን። ዝምልከቶ ኣካል 10 ግዜ የምጽኦ ኣሎ፣ ኣብ ሬድዮ፣ ኣብ ቴሌቪዥን፣ ኣብ ጋዜጣ እውን ከምኡ። ሕጂ እንታይ እንተተገብረ ይሓይሽ ትብሊ? እቲ ፌስታል ፈቐድኡ ተጠቒምካ ፊል ተብሎ፣ እወ። ክረምቲ ኸኣ ብዓቢኡ ከምዛ ዝበልክያ እዩ ዝገብር። ይዓብሶ፣ እቲ ፋኛቱራ ማይ ከይውሕጥ ይሽፍኖ ይመስለኒ እወ። ብላዕሊ። ሕጂ እንታይ እንተገበሩ ይሓይሽ ትብል?